ሰላም ተኸታተልቲ ማኪ ሚድያ ንለማ ኣንቲ ሕፅር ዝበለት መምሃሪትን መሳጢትን ዝበልኩ ዋዛንታ ሒዘልኩም ቀሪበ ኣለኹ ሰናይ ምክትታል ሓንቲ ሸዊት ክረምት ትመስል ጎርዞ ከም ተኽሊ ቀላሚጦስ ስሩዕ ክፍሊ ኣካላት ትውንን ከም ሕፍረታ ዘይትኽደን ጤል ወርቂ ክፋል ኣካላታ ንንፋስ ሂባ ናብ ናይ መሓዛ ዕድመ መርዓ ክትርከብ ትጓይ ነበረት ነፀብራቕ ንዝለበሰቶ ልብሲ ሪኢኻ ናበይ ምዃና ክትግምት ኣይትሽገርን ብርግጽ መሓዛ ኣድያ ክትምርዖ ዋላስ ንሳ ንምፍላዩ ክሳብ ዘሽግር እያ ነቲ መርዓ ተዳልያትሉ ኣብ ናይ መሓዛኣ ክንዲ ዝተኻሕለት ኣብ ናታ እንታይ ክደግም እያ እንድዒ ፍርቂ ናይቲ ክትበጽሖ ደልያ ዘላ ቦታ ምስ በጽሐት ሓደ ናይ ምስማዕን ምዝራብን ጸገም ዘለዎ ጎበዝ ፊት ንፊት ኣብ ኣንጎሎ ተጋጠሙ ብምልክት ኢዱ ደው ንኽትብል ገበረሞ ጭራፍ ወረቐት ጽሒፉ ንኽህባ ተማህፀና ወያ ጎርዞ ኣብ ኢዳ ንዝነበረት ሰዓት ብተደጋጋሚ ብምርኣይ ናይ ተሓዋኽ ምልክት ኣንጸባረቐት ከምዚላ ድማ ንበይና ትዛረብ ነበረት ኣይወዳት ከዓ ዓናጅላት ኣብ መንገዲ ኸቲርካ ፈቴኪ ቁፅሪ ሞባይል ካብን ወዘተ ኮይኑ ስርሖም ኣብ ገጻ ብዘንበቦ ተርባጽ ኣብ ሓፂር ግዜ ዘርልዮ ንኽጽሕፍ ተሸባሸበ ብፍሽኽታ ድማ ነታ ጭራፍ ወረቐት ኣብ ኢዳ ሃባ ጓል ጽሕፈቱ ከም ርዶ ወሲዳ ብዘይ ምግዳስ ከየንበበታ ናብ ቦርሳኣ የእትያ ጉዕዞኣ ቀጸለት መርዓ ከምቲ ዝድለ ብጽቡቕ ሓለፈ ኣጋይሽ መሪቖም ተመሰጋጊኖም ተፈላለዩ ኣብታ ገዛ ገለ ናይ ቀረባ ቤተሰብን መሓዙትን መርዓውትን ጥራሕ ተረፉ እዛ ጎርዞ ብጽባቐኣ ክትዛረብን ክትብልን ጀመረት እገለ ከም ዝበለኒ እገለ ከም ዝበለ ክትብል ንመሓዙታ ኣፈነት ሓዘተን ብሓፂሩ ኣብቲ መርዓ ብፍሉይ ንሳ ትጥመት ከም ዝነበረት ኣፋ መሊኣ ተጃሃረት ዘኪራ ኣብ መንጎ ሰሓክር ትንበለት እተን መሓዙት ገለ ንይምሰል ፍሽኽ ይብላ ገለ ድማ ቅጭ መፂወን ሽንቲ እንተይመፀን ንሽቓቕ ምምልላስ ጀመራ ገና እናሰሓቐት ትማሊ እንታይ ኮይነስከ ዶንጌ እንድዒ እንታይ ፈሊጥና ሓበራዊ መልሲ መለሳላ ሓደዩ ምስኪናይ ብኣፉን ብእዝኑን ዝተተሓዘ ነዛ ፍትወቱ ክገልጸለይ ዓንዲ ጨው ገይሩኒ ክትብል ጃህራ ዝተወሰኹ ዘረባ ተዛረበት ከም ዝፈትዎ ክዳኣ ብኸመይ ገሊጹልኪ ከም ዝትብልዮ ዘለኺ ሰብ እንተኾይኑ ክብላ ካብተን መሓዙታ ሓንቲ መለሰትላ ኣብ ወረቐት ይጽሒፉለይ ከም ርዱ ወሲደዮ እቲ ጽሑፍ ከየንበብኩ የቐሚጠዮ ግን ምርኣይ ምእማን እንድዩ ንኽትኣምናኒ ከም ብበልክን ይኽእል እየ ነታ ጭራፍ ወረቐት ካብታ ቀያሕ ቦርሳ ኣውፂኣ ክተንብበለን ጀመረት ሰላም ጽቡቕቲ ብሰንኪ ናይ ተፈጥሮ ጸገመይ ነቲ ክብሎ ዝደለኹ ብኣፈይለ ዘይምሕፃረይ ይቕሬታ ግበርለይ ኣዝኻ ጽቡቕቲ ልቢ ኣዳም ዝሰልብ ግዳማዊ ትዕድል ተለኪ ከም ዝደገኺ ውሽጢ ጽቡቕ እንተደኣ ኮይኑ ብእውነት ፈጣሪ ፈትወኪዩ ኣብ መንጎ ንባባ ደው ኣቢላ የዒንታ ናብ መሓዙታ ተኺላ ኢለክን ምሽ ርዱ ንባባ ቀጸለት ንግዳማዊ ምጽበባእ ኪርየ ኣንፈት ጉዕዞኺ ክግምት እንተደኣ ኮይነ ብርግጽ ናብ ናይ ሓጎስ ቦታ ኢኺ ትኸዲ ዘለኺ 99% ነዚ ትኸድዮ ዘለኺ ከም ተዳለኽሉ ደገኺ ይምስክር እቲ 1% እውን ንዘይ ምድላውኪ ዝገልጽ ዘይኮነስ ምልክት ተሓዋኽ ምዃኑ ርዱ እዩ ብዝኾነ ተስፋ ይገብር ነዛ ጽሕፍቲ ቅድመብቲ ቦታ ምብጻሕኺ ክተንብብያ ኣብ ኣፍንጫኺ ዝነቐጸ ንፍጠለኪ ቀሪቡ ንዝጠመተኪ ድማ ልዕሊ ኹሕሊ የዓይንትኺ ንሱ ይረኣዮ ቻው ጽቡቕቲ ብሩኽ መዓልቲ ነዚ ንባብ ክሰምዓ ዝጸንሓ ብስሓቕ ሽንቲ ኾና ጓል ብሕፍረት ኣብ ተኣቶ ጨናቓ
ዓብይ እምሮዓ ስእልት መርዓ ትዝበላ ብበዝሒ ሰባት ይጥምትዋን ይስሕቁም ብምንባሮም እንታይ እንዳበለት እያ ሓሊፋቶ ነይራ ኣብቲ ስእሊ ዝተሰኣለቶ ድማ ነቲ ፎቶታት ክትምልከት ጀመረት ኣብቲ ዝሰኣልዎ ዝነበሩ ስእልታት እንትትምልከት ኣብ ኣፍንጫኣ ዝነበረ ንፍጢ ብጣዕሚ ብዘፅልእ ኩነታት ደሚቑ ይረአ ነበረ ምኩሓሓላን ምፅብባቓን ንኸይረአ ገይሩ ኣፍሪስዎ ግና ንሳ ኣብቲ ሰዓት ሰባት እንትጥምትዋን ፍሽኽ እንትብሉን ፈትዮምኒ ኣፍቂሮምኒ ዝብለት ተሓሳስባ ኣብ ርእሲኣ ነይሩ እምበር ዝጥምትዋ ንምንታይ ምዃኑ ግልፂ ገይሮ ይተረድኣን ሰባት ከይዶም ከየዛረብዋ ኣብ ገጻ ተርእዮ ዝነበረት ንዕቀት ንኸየዛረብዋ ገይርዎም ንሳ ግን እዚ ኩሉ ዝተረድኣ እቲ ነገራት ድሕሪ ምሕላፉን ተንዒቓ ሒዛቶ ዝኣተወት ወረቐት ትዘይንበበቶ ወረቐት ኣብ ቅድሚ መሓዙታ ምስ ኣንበበቶ ትርጉም ሰባት ናብኣ ምፍጣጦም ተረድኣ ግን ኩሉ ነገር ዝፈለጠት ድሕሪ ምሕላፍ እዩ ኩሉ ነገር ምስ ሓለፈ ክትዕርዮን ክተመሓይሾን ኣይከኣለትን ድሕሪ ምሕላፉ ድሕሪ ምስ መሓዙታ ምንባባ ንመሓዙታ ተሰኪፋ ርእሳ ድመነት ግና ታይዓብስ ንዕቀት ኣፍቲ ወዲ ዝገበረቶ ነገር ንኡኡ ክተዋርድን ንባዕላ ንላዕሊ ክትሰቅል ብምፅዓራ ዓበይና ዘይንበበቶ ወረቐት ኣብ ቅድሚ መሓዙታ ክተነብብ ምስ በለት ውርደታ ንመሓዙታ ገለጸትለን ኣስተውዕል ኩሉ ክላለየካ ዝደሊ ሰብ ንጥቕሙ ጥራሕ ማለት ኣይኮነን ንስኻ ዝጸበቕካ ክትኸውን ትኽእል ኢኻ ዝበለጽካ ግን ከም ዘይኾንካ ዘክር ስሓቕ መግለፂ ሓጎስ ጥራሕ ኣይኮነን መግለፂ ባጫውን እምበር እቲ ኮምፕላሴን ገይሩ ኢልካ ተነዕቆ ዘለኻ ሰብ ዋናታ ክትስቀለ ሓሲብካ ዘለኻ መኪና ክኸውን ይኽእል እዩ ንስኻ ዝጸበቕካ ክትኸውን ትኽእል ኢኻ ዝበለጽካ ከም ዘይኾንካ ግን ዘክር ሰላም ሰላም ተኸታተልቲ ማኪ ሚድያ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ መስል ነይሩ ኣብዚ ቻናል ሓሳብ ርእይቶ እንተደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፍለይ ትኽእል ኢኹም ነዚ ቻናል ሓደሽቲ እንድሕር ዳሃሊኹም ሳብስክራይብ ገበርዎ ላይክ ሼር ከይትርስዕዎ የቐኒለይ ሰሰናዩ ንኣኹም